ምስኽርኩም ተኸታተልቲ ቴሌቭዥን ድምፅያነ ፀብፃባት ቢዝነስ ዝዕለት ጀሚሮም መንበራዊ ስላሴ ሓቢረኩም ኣለኹ ሰናይ ምክትታል ሓድነት ዩንየን ዕቋርን ልቃሕን ሕብረት ስራሕ ማሕበር ወረዳ ሓወዜን 9 ዓመት ሸብዓይ ስሩዕ እጉ ሓፈሻዊ ጉባኤ ኣሳሊጣም ዝምልከቶም ኣካላት ኣብ ዝተረኸብሉ ኣብ ዝተሳለጠ ጉባኤ ኣፈፃፅማ መደባት 216 ዓ ም ቀፀልቲ መደባት 217 ዓ ም ታ ዩንየን ናብ ጉባኤተኛታት ቀሪቦም ድሕሪ ምግምጋሙ ጉባኤተኛታት ንተግባራውነቱ ከም ዝረባረቦ ኣረጋጊፆም እታ ዩንየን ንኣባላትን መሰረታዊ ማሕበራት ዕቋርን ልቓሕን ልዕሊ 5 ሚልዮን ብር ልቓሕ ብምሃብ ልዕሊ 4 ሚልዮን ብር ድማ ከም ዝዓቑረትን 1 ሚልዮን ብር ልቓሕ ድማ ከም ዝመለሰትን ተሓቢሩሎም ብዘይካዚ ኣብ 216 ዓ ም ካብ ዘሳለጠቶም ስራሕቲ ብእዋኑ ሒሳብ ምርመራ ብምግባር ልዕሊ 1.5 ሚልዮን ብር ዝተፃረየ ትርፊ ከም ዝረኸበት እውን እቲ ጉባኤ ኣብቲ ጉባኤ ተገሊጹ። ማሕበር ተራድኦ ምድሓን ኣዴታት ትግራይ ኣብ ወረዳ ሕፈሮም ብኩናት ዝተሃስያ ደቂ ኣንስትዮ ዕድል ስራሕ ከም ዝፈጠረትለን ተገሊጹ። ኣብቲ ቦታ ተረኺቦም መልእኽቲ ዘሕለፉ መስራትን ስራሕ መካየድን እቲ ማሕበር ዝኾኑ ኢንጂነር ዝናቡ ሰሎሞን ኣብ ወረዳ ሕፈሮም ንሓሙሽተ ግዳይ ሃስያት ኩናት ዝኾና ደቂ ኣንስትዮም 750 ደርሁ ብምዕዳል ንፈጥሮ ዘለና ዓድል ስራሕ ካብ ተፀባይነት ወፅአን ዓርሰን ቤተሰብን ሰሪሕን ከም ማሓድራን ዝዓለመ ኢሎም። ስለዚ ከምዚ ዓይነት ዕድል ስራሕ ናብ መላእ ወረዳታት ትግራይ ንክሰፍሕ ኣብ ውሽጢ ዓድን ደገን ዘለኹም ገበርቲ ሰናይን ፈተውቲ ህዝቢ ትግራይን ኣብዛ ማሕበር ኣባል ብምዃን ክትሕግዙ ይግባእ ክብሉ ወሲኾም ፃውዒቶም ኣቕሪቦም። መተሓባበሪት ስርዓተ ፆታ ወረዳ ሕፈሮም ዝኾናም ወይዘሮ ለምለም በላይ ብወገነን ማሕበር ተራድኦ ምድሓን ኣዴታት ትግራይ ነተን በቲ ኩናት ሃስያ ዝበፅሐን ኣዴታት ሓትናን ትገብሮ ዘላ ደገፍ ብጣዕሚ ብምምስጋን ዘድሊ ደገፍ ከም ዝገብራ ገሊፀን ሓገዝ ዝተገብረለን ደቂ ኣንስትዮ ብወገነን ነቲ ዝተገብረለን ደገፍ ብምምስጋን ካብ ተፀባይነት ንክወፃ ጠንኪረን ከም ዝሰርሓ ገሊፀን ከም ፀብፃብ ጉዳያት ኮሚኒኬሽን ወረዳ ሕፈሮም። መምህር ሃፍታይ ገብረ ሚካኤል ይበሃል። ኣብ ከተማ ፍሮይኒ ብሞያ መምህርነት እናሰርሐ ዝርከብ ብውልቁ ድማ ኣብ መሸጣ ክዳን ማለት እውን ቡቲክ ተዋፊሩ እናሰርሐ እዩ። መምህር ሃፍታይ እንትገልጽ ዝኾነ ስራሕ ንምጅማር ብቐንዱ መበገሲ ካፒታል ዘድሊ እኳ እንትኾነም ድሌትን ቆራፅነትን ድማ ወሳኒ እዩ ይብል። መምህር ሃፍታይ ናብቲ ዘለዎ ዓውደ ስራሕ እንተኣቱ ናይ ባዕሉ ካፒታል ከም ዘይነበሮ ኣብ ከባቢኡ ካብ ዝርከብ ትካል ማይክሮፋይናንስ ኣደዳይ ብልቓሕ ኣቢሉ ከም ዝጀመሮ እዩ ዝሕብር። ጠንኪሩ ብምስርሑ ድማ ብዝሓሸ ብርኪ ከም ዝርከብ ይገልጽ። ብከምዚ ፀብ ቀርብ እዩ። ሽሞይ መምህር ሃፍታይ ገረምክኤል ይበሃል። ነባርነተይ ፍለጥ ከተማ ክሮይኒ ኮይኑ ኣነ ዝተዋፈር ኩሉ ዓውደ ስራሕ ብውልቀይ ኣብ ስራሕ መምህርነት ኣለኹ። ዝከፊተ ዘለኹ ድርጅት ግን ቡቲክ ወይ ድማ ዝተዳለወ ክዳውንቲ ስራሕ ምስራሕ ኢና ንርከብ ማለት እዩ። ስራሕ እዚ ክንጅምር ከለና ብልቓሕ ተጠናኺርና ኢና ስራሕ ጀሚርና እዩ ማለት እዩ። ብመሰረቱ እስካዕ ሕዚ እግዚኣብሔር መስገን ዋላ ቅድሚ ዕፅዋን ክባን ዝበፅሖ ክሳራ ናይ ባዕሉ ዝኾነ ፀገማት እንታሃለዎ 120,000 ዝኣክል ቅርሺ ተለቂሓ ቅድሚ ኩነታት ተባላሽዩ ዝነበረ ተሰሪቁን ቃፀሎ በፂሕዎ ነይሩ እዚ ድርጅት እዚ ማለት እዩ። ዝበፀ ከውፃናዮ ቅርሺ ግን ዝበለፀ ጥራ ስራሕ ኣጠናኺርናዮ ኣብ ዝረአ ዘሎ ደረጃ እውን በፂሕና ተመስገኑ ልቓሕና እውን ብኣግባብ ንምልስ ኣለና። ንብሮና እውን ካብ እዋን ናብ እዋን ምስቲ ዘለን ተወሳኺ ናይ መሃያ ናብ መሓሽና ንርከብ ማለት እዩ። ልቓሕ ዝፈርሐሉ ኩነታት ትዕዘብ ሰብ ልቓሕ ግን ፈታሕ ፀገም እዩ ዝፍርሐሉ መንገዲ የለን። ልቓሕ ፀገም ክኸውን ዝኽእል ተለቂሕኻ ኣብ ስራሕ ዘይምእታው እዩ ትዋና ፀገም ክኸውን ዝኽእል ተለቂሕኻ ብኣግባብ ልቓሕካ ትምልሰሉ መንገዲ ዝፍጠር ናብ ስራሕ እንተኣቲኻ እዩ። ተለቂሕኻ ናብ ሸመታ እንተእቲኻ እዮ ተለቂሕኻ ተሰቲኻ ድዩ ተስዓንዲርካ ድዩ ተጥፊኻ እዮ ጥራሕ እዩ ትርጉም ዘይብሉ ክኸውን ዝኽእል ልቓሕ ደረጃ ኢኮኖሚካ ሲ ከሰጋግር ዝኽእል እዩ ልቓሕ። ስለዚ ልቓሕ ወሳና እዩ። ከይተለቅሐ ማንም ሰብ ኣብዚ ዓበይ ደረጃ ክበፅሐ ይኽእል መበግስ እዩ ልቓሕ እዩ። ልቓሕ ወሳናይን ወሳናይን እዩ ማኣ ዝብል ግን ብኣግባን ተጠቂምና ኣሎ ዝብል ሓሳብ ኣለን ማለት እዩ። ኣብ ገዛ
ተከራይ ተኸሪና ኣንሰርሕ ዘለና ሓበራዊ መሸጢ ዕዳጋ ተወዲብና ንምሕታት ንርከብ ስለዚ ካብ ዝለቐሐ ዚ ሓደ እቲ ስራሕ ዝዓብየሉ ካልኣይ እንደገና ኣብቲ ናይ ሓበራዊ ዕዳጋ ተጠቀሚ ኮይና ካብዚ ገዛ ኸራይ ዝወፂኢኻ ዝሐሸ ናይ ባዕልና ዝበሃል ናይ ዕዳጋ ማእኸል እውን ኒንካ ትስራሕ እውን ብኡ ልክዕ ኣዕብኻ ዘርፉ ነሲሕኻ እዩትዋና ራእይና ማለት እዩ እዚ ዘናይ ፋይናንስ ትካላት በየቦትኡ ኣደዳይ ሓዊሱ ካልኦት ፋይናንስ ትካላት ብቦትኡ ተቋቂመን ናይ ሕብረተሰብና ፀገመ ብምፍታሕ ናይ ባዕለን ዝተዋፀ ምግባር እንትህልዋ መንግስቲ እውን ናይ ባዕሉ ግደ ክዋፅ ኣለዎ እንታይ ማለት እዩ እዚ ናይ ባዕለን እናተይ ዝብልኦ ኣብ ገዛ ክራይ እዩ ዝርአና ንባዕሊ ከም ኣደዳይ ንባዕሉ ማለት እዩ ናይ ባዕለን ባይታ ዝረክባሉ ኣብዚ ዝተኸፈታሉ ጨንፈራት እውን ናይ ባዕለን ዝኾነ ቢሮ ምዕሩ ዝኾነ ቢሮ ተናእሰስ ተለቃሕቲ ኣባላትን ናይ ግንዛበ መዕበይ ዝዋሉ ናይ ባዕለን ዝኾነ እናተይ ዝብልኦ ገዛ ናይ ዝብልኦ ብፅሕፈት ክህልዎን ኣለዎ ካሊኦም ዘተሒዝካ ንብሎ ነገር ኩለና ፋይናንስ ተካላትስ መቸም ናይ ግለን ፃዕሩ ዋላ ናይ ባዕልን ኣብያተ ፅሕፈት ከፊተን ኣባላትን ተለቃሕተን ጠቂመን እተን ቤት ፅሕፈታት ዝጥቀማሉ መንገዲ እንተፈጠረ ኩሎ መዳይ ምሕደራ ኩሎ መዳይ ናይ ምስ ናይ ምሕደራ ስራሕቲ ግን ክመቻቸው ናይቲ መንግስቲ ግዴታ ይኸውን ኢሎ ክገልፆ ይኽእል እዩ ናብ ዜናታት ወፃን ትንሰግር ድማ ማእኸሉ ኣብ ቺካጎ ዝገበረ ኣማኻሪ ኩባንያ ማኪንዚ ኣብ ደቡብ ኣፍሪካ ብዘለዎ ውክልና ምስ ሰበስልጣናት እቲ ሃገር ተዛማዲ ብዝቐረበሉ ገበን ግዕዚና 122 ሚልዮን ዶላር ቅፅዓት ከም ዝኸፍል ቤት ፍርዲ ኣሜሪካ ሓቢሩ እቲ ኩባንያ 122 ሚልዮን ዶላር ክኸፍል ዝተወሰነሉ መንግስቲ እቲ ሃገር ዝቆፃፀሮም ዓበይቲ ትካላት ከም ወደባት መንገዲ ባቡር መስመር ነዳድን ሓይሊ ፀሓይን ብዝተፈፀመ ግበን ግዕዚና ከም ዝኾነ ገሊፁ እቲ ኩባንያ ኣብ ዝሓፀረ እዋን 85 ሚልዮን ዶላር ብሓደ ግዜ መክሰብ ምርካቡ ሰበስልጣን እቲ ሃገር ከም ዝገለፁ ዘዘኻኸረ ማዕኸን ዜና ኣፍሪካ ኒውስ ነቲ ክሲ ስዒቡ እቲ ኩባንያ ኣብ ስርዓት ቁፅፅር ዓብዪ ምምሕያሽ ከም ዝገብር ኣረዲኡሎም ቻይና ኣብ ዝቕፅል ኣቆፃፅሪ ኣውሮፓውያን 2025 ዝሐሸ ዕብት ንምምፃእ ዘተባብዕ ፖሊሲ ከም ንምትእትታው ከም ዝተዳለወት ተሓቢሩ ቻይና ኣብ ዝመፅእ ዘሎ ሓድሽ ዓመት ኣቆፃፅሪ ኣውሮፓውያን ዝተመሓየሸ ገንዘባዊ ፖሊሲ ዘድልያ ጎና ጎኒ ቅልጡፍ ቁጠባዊ ዕብት ንምንቕቃሕ ንጡፍ ፊስካላዊ ፖሊሲ ንክህልው ከም ዝሕግዝ ተገሊፁ እዚ ድማ ቁልፊ ሽቶታት እቲ ሃገር መሰረት ዝገበረን መፍትሕታት ንምንፃር መንገዲ ዝፈጥርን ጥራይ ዘይኮነስ ዝተረጋግዐን ቀፃልነት ዘለዎ ቁጠባ ንምርጋፅ ከም ዝሕግዝ ተሓቢሩ እቲ ቻይና ተተኣታትዮም ዘላ ፖሊሲ ድሕሪ 2010 ብምርታ እዋን ከም ዝኾነ ማዕኸን ዜና ሮይተርስ ሓቢሩ ኣብ መወዳእታ ዕዳጋ ወርቂ ነዳድን ሸርፊ ወፃእን ዝተፈላለዩ ሃገራት ዝጥምት ሓበሬታ ኣለና ብከምዚ ሰብ ድማ ክቐርብ እዩ ፀብፃባት ቢዝነስ ሰዓት በዚ ዛዚመ ንምክትታልኩም ኣመስጊነ ሰላም ድሓንሕደሩም